ደቂ ዓበይቲ፣ እዚ ነገር እዚ ኣብ ህይወትኩም እንተትፍጠርሲ ሃም ጽቡቕ ዲኹም ትሪእዎ ነይርኩም ሃም ሕማቕ? እንታይ እዩ ተፈጢሩ? ብሎም ዕለት ኣብ ከተማና ከተማ ሽረ ዝተፈጠረ ጉዳይ እንታይ እዩ? ብሓደ ኮይና ንርኢ ክኾን እዩ። ከም ጥርሻ ምሳይ ጽንሑ። ሰላም ፍቕሪ ጥዕና ለኣኹም ይኹን ደቂ ዓበይቲ፣ ሃመን ኢኹም? ብጣዕሚ ፈተኩም ኢለ ክብረኩም እቲ ስነ ተለጃ ሃመን ኢኹም? ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኹም ደሕናኹም ተስፋ ይገብር። ሃመይ ገብረኩም ስራሕ ሓዳር ናብራትኩም ትበጠቃላ ሃመን እዩ ነገር ኣለም። ሎማዓንቲ ብዙሕ ቅንጫትን ሓሪፍ ሓሪፍታት ሒዘ መፅእ ኣለኹ። ቻነል ሓደሽኩም ደቂ ዓበይቲ ሰብስክራይብ ግበሩ። እዚ ቪድዮ ቅድሚ ምጅማሩ ድማ እዚ ቪድዮ ላይክ ገርኩም ጅምሩ። ሰባት ካብ ልቢ ብጣዕሚ የመስግን። ኣነ ሎማዓንቲ ቪድዮ ደቂ ዓበይቲ ቪድዮና ብሓንቲ ትገርም ቪድዮ ንጀምሮ። ዝቆልዓ መጽሓፍ ቅዱስ ደወሪ ካብ ምረቑኡ ተናዲዱ ወፂኡ። ኣቦኡ ደድሕሪኡ ጎዩ ከረጋግዖ ሞኪሩ። ዝቆልዓ ግን ለብኡ ክሰምዖ ይኸኣለ። ልምንታይ መሲልኩም? ቅድሚ ኣዋርሕ ዝቆልዓ ለብኡ ኣብ ምረቓ ይባ እንታይ ኢኻ ትገዘለይ ኢሉ ሓቲትዎ ነይሩ። ኣቦኡ ፍሽኽ ኢሉ እዛ ልትፈትያ መኪና ይገዘልካ ኢሉ እዩ ነጊርዎ። ዝቆልዓ ኣሚንዎ ብጣዕሚ ተሓጒሱ ነይሩ። ኣብ ምረቑኡ ዕለት ምስ በጽሐ ኣብዚ ምረቓ ብዙሓት ሃፋትም ወለዲ እዮም ነይሮም። እዞም ወለዲ ልደቆም ክባራት ክባራት ነገራት እዮም ዝሃቡ ነይሮም። ሓደ ሓዲኦም ክባር ሰዓታት፣ ሓደሽቲ መካይን። ናብኡ ታራ ምስ በጽሐ ግን ንእሽተን ስጦታ እዩ ሒዙ መፂኡ። እሱለ መጽሓፍ ቅዱስ። ባባ፣ እዚ ኩሉ ቅርሺ እናሃለካስ መጽሓፍ ቅዱስ ተምጸለይ? እዞም ኣብኡ ዝነበሩ ሰባት ምስሓቕ ጀሚሮም። እዚ ቆልዓ ብጣዕሚ ስለ ዝተናደደ እዚ መጽሓፍ ቅዱስ ደወሪ ካብዚ ምረቓ ተናዲዱ ወፂኡ። ካብዛ መዓልቲ እሳ ጀሚሩ ለብኡ ተቐይምዎ። ድሕሪኡ ለብኡ ኣናጊርዎ ይፈልጢ። ድሕሪኡ ዓመታት ሓሊፎም። እዚ ቆልዓ ጠንኪሩ ሰሪሑ ሃብታም ኮይኑ ንባዕሉ ቢዝነስ ከፊቱ ሓዳር ገይሩ ለቤተሰብ መስሪቱ። ድሕሪኡ ግን ስልኪ ተደዊልዎ ኣቦኻ ሞይቱ እዩ ኢሉ። ውርስለ ኣቦኻ ለኣኻ እዩ ኣውሪስካ ኢሎም ነጊሮሞ። እዚ ቆልዓ ላብዚ ናቐደም ናብኡ ገዛ ተመሊሱ። ላብዚ መደቀሲ ምስ ኸደ ግን ዝኾነ ነገር ርእዩ። ኣብዚ ጠረጴዛ እዛ ቀደም ኣቦኡ ለሃቦ መጽሓፍ ቅዱስ ርእይዋ። ዓይኑ ብንብዓት ተመሊኡ። እዛ መጽሓፍ ቅዱስ ኣልዒሉ ርእይዋ። መጽሓፍ ቅዱስ ምግላጽ ምስ ጀመረ ግን ዝኾነ ነገር ወዲቑ። ናይ መኪና ቁልፊ። እዚ ቁልፊ መትሐዚ ለ ዝኾነ ጽሑፍ ነይርዎ። እዚ ጽሑፍ ኮርዔልካ እየ ዝወደእ ኢሉ። እዛ ኣብኡ ዝተጽሓፈ ዕለት ለ ናዚ ቆልዓ ናይ ምረቑኡ ዕለት እዩ ነይሩ። እዚ ወዲ ተንበርኪኹ ብጣዕሚ ምብኻይ ጀሚሩ። ሓደ ሓደ ሻዕ ላዕላይ ላዕላይ እናረኣና ዓበይቲ ነገራት ኢና ንስእል። ካብዛ ታሪኽ ዝተማሃርኩምዎ ነገር እስኪ ኣብ ኮመንት ጸሓፉልና። ካብዛ ቪድዮ እዚኣ ዝተማሃርኩ ኣነ ብለለካ ነገር ተመስገን ማለት እዩ። ደቂ ዓበይቲ ብለለካ ነገር ምርኣይ እንታይ ይበሃል ምሰላ እኒኦ፣ ዝተዋህበና ትንፈልጥ ስል ሰኣናይ ነገር የለ ይበሃል እኒኦ። ያለን ነገር ብናቅ የጎደለን ነገር የለም ትብል እኒአና። ብለና ነገር ተመስገን ንበል ደቂ ዓበይቲ፣ ተመስገን ላብ ዘብዓና ኣምላኽ ተመስገን ኢና። ብለና ነገር ነመስግኖ ደቂ ዓበይትና። ላዕሊ ላዕሊ ንረ ደቂ ዓበይቲ። ዘኢድና ዘሎ ነገር መጀመርያ ንረ። ሽገመኝ እዩ ዝበሃል። እዛ ቆንጆ ጓል ሰፈር ኸኣ ኣብ ታክሲ ዓይኒ ዓይንኻ ትርእየካ ተላ ክኸፍለላ ሃም ትደሊ ዝፈልጥ ኣነ። ኣይውዕሎኒ፣ ኣይውዕሎኒ፣ ኣይውዕሎኒ ኣነ። ኣይውዕሎኒ፣ ኣይውዕሎኒ። ፍርሃም ኢልኻ ታክሲ 50 ቅርሺ 100 ቅርሺ ኮይኑስ 2 ሰዓት ታክሲ ከፊላ የዋፅ፣ የዋፅ፣ ምኑ ኣየዋፅ ምስሉ። ሃም ኢልኻ ዘይኮነ ነገር። ናይ ታክሲ 50 ቅርሺ ጥራሕ ሒዝኻ ኣቲኻ እዛ ቆንጆ ጓል ሰፈርካ ዓይኒ ዓይንኻ ትርእየካ። ኣውርደኒ ክጎይ እየ። ውነይ ጥፍእ እየ ክጎይ፣ ውርደኒ በይዛኻ፣ ኣተረዳት። Run. ኣይፈቱን ነይረ ምጉዓዝ ብእግሪ፣ ኣይፈቱን ነይረ ምጉዓዝ ብእግሪ፣ ታክሲ 50 ኣትዩ ጀሚረ ትማሊ ጣጣ፣ ኣይ ጣጣ፣ ጣጣ፣ ቀንስዎ ጣጣ። ናፍጣ፣ ኡይ ጣጣ፣ ቀንስዎ ናፍጣ፣ ካዳውሲ ከተማ ብእግረይ ኸይደዮ፣ ከከተማ ላጭ ትጉዕዛ ኣርፊደዮ፣ ኣጉላዕ ግን ኣይኮነ በቃ ሓዲገዮ ናፍጣ፣ ኣይ ጣጣ፣ ቀንስዎ ናፍጣ፣ ኡይ ጣጣ፣ ቀንስዎ። ቀንስዎ ናፍጣ፣ መንገድ ትራንስፖርት ገብረ ሕደግ መድህን። ዕዝዎ ኣለኹ፣ እወ። መንገድ ትራንስፖርት ሕደግ ዕዝዎ ኣለኹ፣ ቀስ ብቀስ ህዝብና እግረኛ ኮኑ ኣሎ ጣጣ፣ ኣይ ጣጣ፣ ቀንስዎ ናፍጣ፣ ኡይ ጣጣ፣ ቀንስዎ ናፍጣ። ድምፂ ኸ ቀንሶ ስኻለ ናብተ መንገዲ ትራንስፖርት ብቁም ነገር ማለት እዘን ሰለስተ እግርን እዘን ብቻርጅ ዝሰርሓ እቲ እንታይ ኢኹም ትብሉ ኣለኹም? ሰብና እኮ ቃ ስብልካ በቃ ላብ ለይኮን ቅልውላው እኮ ኢላ ትብል። በይዛኹም መንገዲ ትራንስፖርት ና ግዜያዊ ምምሕዳር ትግራይ ባ ሓበሩ። ናይ ገዛና ኣንጭዋ። ካልእ ለግዜ ወደይ ኣብ ልኸድካ የግልጥ፣ ኣብ ልኸድካ የድፍን። ኣይተበን እዩ። ኣቲ እዛ ኣንጭዋ እዛ ብቀደማይ ለባረርክያ፣ ኣብዛ በሪ ሞይታ እየ ድነኹ። እስማ። ኣቲ እታ ሞይት ለክንደይ ጭክን ጭዋ ሞይታ ኣለኹ እታ ሞይትኒ። ጭዋ ሞይታ ድሞ ትሓስብ? ኣይ ባህሪ፣ ብጣዕሚ ጎሊማ። ልበላዕናዮ፣ ሰተናዮ፣ ሰትያ ትኻደ ኩሲ ነዋሕ ቡቕቡቕ። ዋይ፣ ጭዋ ሞይታ ሰብ ቡቕቡቕ ኢኻ፣ ርሓ፣ ርሓ። ብጣዕሚ። ሓርኻ ማትገብራ ነርካ፣ ትበልዓ ዲኻ ነርካ? ትበልዓ ዲኻ ነርካ? እንድዕላ ኣለኻ? እንታይ ትበልዓ? ትበልዓ፣ ትበልዓ። ወቂዕኽኒ ሓዘነይ ከይኸ። ዋይ። ወቂዕኽኒ። ራችን። ወቂዕኽኒ ሓዘነይ ከይኸ። ኣታ ዝኻል። ዋይ። ተሰምዓካ ኣላ፣ ዋይ። ኧረ ድገምዮ። ይስማዕ፣ ወቂዕኽኒ። ወዲ እዚ? ወቂዕኽኒ። ኣብ ሳይድ ሰብ። ዋይ፣ ላ። ወቂዕኽኒ። ኣብ ሳይድ ሰብ ክትቕበል ኢኻ። ወቂዕኽኒ። ሓሙሽተ ዋዕ ክትቕበል። ዋይ። ኣደይ ትቕበል፣ ዋይ። ወዲ እዚ። ዋይ። እታ ታሪክ። ስቆል። ሕቕ ደብል እየ ስእልኺ። ንሱቕ ደብል እየ ሕቑ። እምበይተይ እዛ ሸገዛ ወለሎ። ካብዛ ፎቶ እዚኣ እንታይ ተዓዚብኺ? እዛ ዝንቢ ልኸውዋ ትርእያ ኣለኺ ኢኹ ዶ? ኣብ ዙርያ ብዙሓት ዝንቢ ወደ እኒው ስለ ዝተቐልዐት እዩ። የስ። በቃ እዚ ማለት ጓል ኣንስተይቲ እዩ፣ ተረዲእኽኒ ድኺ? ከመይ በልኒ? እንድሕር ቅልዕልዕ ኢልኺ፣ ሮኢኒ ሮኢኒ ግዛዕ እንድሕር በዚሕኺ፣ ልፎቲኺ ወዳት ብዙሓት፣ ኣብ ዙርያኺ ልዞሩ ወዳት ብዙሓት፣ ንዕባሉ ልኹ ወዳት፣ ኣወዳት ብዙሓት። ግን ክነግረኪ ማለት እዩ፣ ካብዞም ብዙሓት ዝብሉኺ ዘለዉ፣ እዞም ኣብ ዙርያኺ ዘለዉ ወዳት ማለት እዩ፣ ልሓዲኡ ተመርዒኒ ተኢልኺ፣ ማንም ማንም ልምርዐኪ ወዲ ተባዕታይ የለይ። ልምንታይ መሲልኪ? ክብራ ለይትሕሊ ጓል ማንም ኣይደሊ፣ ልግዝያዊ እንድሕር ለይኮነ በስተቀር ማለት እዩ። ትክክል። ክብሪ ክትሕሊ ሽፍንፍን ትብሊ፣ እዛ ተሸፊና ለላ ትርእያ ኣለኺ ኢኹ ዶ? ሓደ ዝንቢ እኳ የለይ ኣብ ዙርያ። ልምንታይ? ክብራ ስለ ትሕሊ፣ ስለ ዝተሸፋፈነት፣ ሮኢኒ ሮኢኒ ስለ ለይበለት። በቃ ኣነ ቃላት የብለይ። ካብዛ ፎቶ እዚኣ ክትዕዘብ ትኽእል ኢኺ በቃ። ደሞ እንታይ መሲልኪ? ናይ ጓል ኣንስተይቲ ውበታ ወይ መልክዓ ወይ ሼፓ ወይ ቻፓ ወይ ቅርጻ ግዛዕ ይኾን። ናይ ጓል ኣንስተይቲ ውበታ ክብራ እዩ በቃ። ልዕሊ ማንም ክብራ እዩ ናይ ጓል ኣንስተይቲ ውበታ፣ መልክዓ፣ ግርማ ሞገሳ ክብራ እዩ እዛ ጓል ዝሓፍተይ። እና ከይትደራደሪ። ሓቁ እዩ፣ ፋራ ከረሜላ እኳ ተባሂሉ ስለ ልቀላላዕ እዩ። ሽፉን ከረሜላ ደስታ ይበሃል ነይሩ ሓቂ። ኣጎላት ኣሕዋተይ እዚ ቪድዮ ትሪኢ ኣለኹም እንተሃሊኹም ሽፉን ክንበላ። ኣይ ግን ሓደ ሓደ ሻዕ ግን እንታይ ተወይሰረት ትገብረና ይክእል። ምኽንያቱ መቐርፂ ክል ንመርዐ ማለት እዩ። ዝበዝሕ ግን ሽፉን ክንበላ። ኣነ ንብለካ፣ እዛ ወረቕቲ 61 ወረቐት እዚኣ እንታይ ኢኻ ክተውፀላ ደሊኻ? ኣንቶ ሒዝካ ይርእየካ ኣለኹ። እሳ ተንብብ፣ እሳ ትርኢ፣ ትግልብጣ፣ ትምልሳ። እንታይ ኢኻ ክተውፀላ ደሊኻ? ኤክስፓየር ዴት እኮ እየ ዝርኢ ኣለኹ። እ? ሞይትኻ፣ ሞይትኻ ወድኒ ድሕር ረጊም። ሰብ ኣይትኾነካ፣ ዝኾነ ነገር ገይራትካ፣ ወይ ኣፍካ ሓቲ ማሽን ተጻዕጻዕትካ እኒኣ፣ ወይ መውቀጢ ቡና ተቐጥቀጠካ ኣላ፣ ዝኾነ ነገር ክኾንካ እኒኣ። እስቲ ናዚ ቪድዮ እዚ ቆልዓ ብቐደም ኣብ ነበርኩም ደቂ ዓበይቲ ናይ ቲክቶክ ኣካውንተይ፣ እዚ እኒኩም ወይ ብዙ ሜንሽን ወይ ሸር ግበሩለይ ኢኹም። ሓደ ኮይና ንሪኦ ኢና። ቦስ ሰንበት ስራሕ ትኣቱ ኢኻ ትብለኒ ተሎ። ናብ ቦታኹ ስራሕ ድዩ? መስትያት ምንፍታፍ ኢልዎ ኣሎ። ተረጋግቶ። ቦስዋ፣ ስፕሬይ ኮይና ወዲና ኮይና። ይትርደከኝ። ሸገር ኸድኻ ትግራይ ሰላም ኮይኑ እዩ ንዓ ትብሉኻ ተለው። ሚ፣ ሕደግኒ ደጊምስ። ሕደግኒ ትበል ሰኪሐ፣ ሰኪሐ፣ ሰኪሐ። ሰኪሕና ብጣዕሚ፣ ብጣዕሚ፣ ብጣዕሚ ትግራይ ዘለና እኳ ሳሚሕ ምልና ብጣዕሚ ኢና ንፈርሕ። ዝኾነ ኮይኑ ግን ዓድኻ እዩ ጽቡቕ። ፍርዲ ቤት ፓርት 2፣ ዮኒ። እሺ ዮናስ፣ ታደፋፊእካ እዛ መኪና ትክሰርቃ። እሺ ክቡር ፍርዲ ቤት፣ እዛ መኪና እኮ ኣብ መቃብር ቦታ እያ ነይራ። ታሞ ድዩ? ሰይኖራ። ዝበዓልናይ ልሞተ መሲልኒ። ኣይፍረድ ኣይሓቁ እዩ። መቸስ ኣብ መቃብር በይና ሰብ ግኒኻስ፣ በቃ፣ ምዙ ልሞተ ሰብ እያ ተቐቢራ፣ ልኡ ተሓዲጋ ገለ ኢኻ ትብል እምበይስ፣ ሰብ እኒኦ ባዕልኻ ሰይትሓስብ። ኣመሓድርኻ ትብል። እግዚኣብሔር ይመስገን። ኣሕዋትና ኣንሕና ባይን ኢሎም ኣንሕና ጀመሩ ባይን። ኸዚ ለለ ኩሎም ኣንሕና፣ ኣንሕና ልብል ኣለዉ፣ ኣቦ ኣንሕና፣ ሄረ ኣንሕና፣ ቃላብ ኣንሕና ልብል ኣለዎም ኣሕዋትና ደቂ ዓበይቲ ኣብ ትግራይ ብጣዕሚ ብዙሓት ብኮላብ ኮይንካ ብሕብረት ብምስራሕ ብጣዕሚ ብዙሕ ጀሚሩ እዩ። ነገሩ ግን መብዛሕትኡ ክዘልቕ ይኽእል እዩ ብዝተፈላለዩ ምኽንያት ማለት እዩ። ነዊሕ ዓመታት ግን ኣንሕና ኣሕዋት እዚኣቶም ብምልኦም ደቅኖም ብጣዕሚ ክሻዕ ኸዚ ማለት እዩ። እንድሕር ሪኢኻዮም ዶ ፍቕሮም ለለ ብኣካል ምሃሙ እዮም፣ ኣብ ሚድያ፣ ኣብዚ ቪድዮ ምሃሙ እዮም። እና ሕብረት ካብዚኦም ክንመሃር ነና ደቂ ዓበይቲ። ኣብ ዝሓለፈ ብሄር ሓውና ኣጋር ክቐርብ ፋይናል ኣትየያ ነይረ 100,000 ኣትዩ ለኸዚ ኣቦ ኣንሕና ማለት እዩ። ኣብ ካልኦቶም ለንኸድ ኢና ሽልማት ስለ ዝኾነ እዩ ጊፍት ክንቦም ነና ሎማዓንቲ ተክለ ሃይማኖት እንዲ ደቅነ ሎማዓንቲ ስድስተ ተክለ ሃይማኖት ኢኹም ጊፍት ክንቦም ነና ኣቦ ሓውና 98,800 እዩ። 200 ሰብ ብቻ እያ ብቐሪቦም ዋላ እዛ ቪድዮ እዚኣ ዝረኣኹሞ ታሕቲ ሜንሽን ገይረያ እኒአኹ ኣካውንቱ። እወ። ፎሎ ግበሮ። ሎማዓንቲ ስጋ ክንሓልፋ ኢና። 100,000 ድሕሪ ለይ ኣትየ ደርስ ደጊመ ክሰርሕ ኣለያ። ሎማዓንቲ ብስሩ ቪድዮ 200 ሰባት ብቻ 100,000 ነትዮ ሽልማቶም እየ። ናዚ ሕብረቶም እዚ ሕብረት ክንመሃረሎም ዘለና ኣሕዋት ስለ ዝኾኑ መቸ ይኹን ደቂ ፎሎ ግበሮ። ሓደራ 100,000 ነትዮ 200 ሰብ ብቻ እዮም ለትዎ። ወስቲ ደቂ እዛ ቪድዮ ትሪእዋ ኣለኹም፣ ለኣቦ ንሕና 100,000 እትይዎ። ባይዘ ትፈልጦም ዘለኹም ብ2012 እዮም ጀሚሮም። 13፣ 14፣ 15፣ 16፣ 17፣ 18። 6 ዓመት ብሓደ እኒኦ። ኮረና ካብ ግዜ እዮም ጀሚሮም፣ ተለይተጋገኹ። ሽዑ እቲ ቲክቶክ ኣይነበረ፣ ብዙሕ ኣክቲቭ ነበረ። ሶሻል ሚድያ ድማ ቴሌግራም ነይሩ። ግሩፕ ብዙሓት ነይሮም። ኣብ ግሩፕ ከፊትካ ቴሌግራም ትፕስቶ፣ ካብኡ ሰብ ሲብካ ሼር ትጋበር ነርካ። ላዚ ግሩፕ፣ ግሩፕ የእቲኻ፣ የእቲካ ሓደ ዓርክኻ። ሽዑ እዮም ነይሮም እና ኣቦ ንሕና ሽዑ ገርም ብጣዕሚ ገራሚ ቪዲዮታት እዮም ዝሰርሑ ነይሮም። ሽዑ እኳ ጥራት ናይ ካሜራ ኳሊቲ ተለይነበሮ ግን ቪዲዮታቶም ብጣዕሚ ዝገርም እዩ ነይሩ። ስለኾነ መዓልቲ ዝኹ ቪዲዮታት ኣኪበ ብሓደ ኮይና ሪኣክት ንገብርና ደቂ ዓበይትና ዝኣቦ ንሕና ፎሎ ገርዎ። ሓንጎፋይ። እዱ ክኸቢሮም ከም ተባሂሎም። ንጽቡቕ ግዜ ክትኾን ኢኻ ተቐሚጥካ ነይርካ። ንጽቡቕ ግዜ። ኣቲ ማዕርከይ? ዋ፣ ኣቲ ማዕርከይ? ዋ፣ ጀምዓይ። ዋ፣ ቆጸሮና ላበይ ሓዲግኩሞ እማ ላበይ ትኸለኹም? ሶሪ፣ ተሓዙለይ፣ ተሓዙለይ። እ? ስቕ ኢልካ ኣብቲ ከተማ ታክሲያ ተሳኢነን ትራንስፖርት፣ እዱ ክኸቢሮም ከም ተባሂሎም። ዋ፣ እሞ ኣበይ ነኩም ኣድጊ ንስኹም? ዋ፣ ላብ ዕዳጋ እኮ የውፅእ ኣለኹ እዛ ኣድጊ። ኣድጊ እሞ ኣበይ ነኩም? ዋ፣ እዚ ሕማቅ ግዜ ኢለ ለቕመጥኹ ኣድጊ እኮ እዩ። እዚ ማይ ወድኹም እዩ ቆልዓ ድዩ? ዋ፣ ውሽ! ግን ጭርኡ ግን ይረኣኻን ናይ ሓንጎፋይ ቆርኒ ድባ እዝኑ። ኣዳሓ ትኸዱ ተሃሊኹም ሓሞኹም ኣቕሓ ነይራትኒ ተማልኡለይ። ኣይውዕሎን፣ ኣይውዕሎን። ባይዘወይ፣ ቅድሚ ሕዚ ሰብ ካብ ኣዲስ ኣበባ ተነይሩ፣ ኣዲስ ኣበባ ተነይሩ፣ ወይ ካሊእ ኣብ ዱባይ ገለ ተነይሩ፣ ኣቕሓ ሒዝካ ለይ ንዓንቱ ወይ ካብ ኣዲስ ኣበባ። ሕዚ ግን ኣዳሓ 100 ቅርሺ ገለ እዩ ኮይኑ፣ ግዴታ እዩ፣ ብሰብ ኢኻ ተማልአ እምቢ ኣይትኸድ። ቅድሚ ሕዚ 10 20 ናሃለ ከይድካ ኢኻ ተውፅእ ነይርካ። ሕዚ ግን 100 ከይድካ 100 ምምላስ ከቢድ እዩ። ኣቕሓ ተማልኡሉ ዝሓሙ። ሓመኻኒ ኣይሓመኻኒ፣ ኸድኻ መጻኻ፣ ፈተኻኒ ጸለእኻኒ፣ ሞባይለይ 100 ተይላማ ባትሪ ኣየእትየኒ። ካላስ። ዋይ፣ ሞባይለይ 100 ተይላማ ኣየእትየኒ። ካላስ። ቻው። ቻው። በቃ ሞላዊለይ 100 ተይላ ቻርዲ ምንም እልኻ እልኻ ምንም ተምጽኦ የብልኻ። ኣይስክሪም፣ ኣይስክሪም። ማ ኣነ ከይመሸኒ ክኸድ እዛ ሞባይል ሃቡና ባ። በቃ ሓሪፍ እሺ፣ በቃ ሰናይ በቃ ሃቦ ስልኪ ይኽድ። ዋ፣ ምሳኻ እኮ ያለ እዛ ስልኪ። ዋ፣ እዛ ኣንተ ዳሃብኩኻ ስልኪ ሃብባ። ዋይ፣ ኣታ መኣዝ ኢኻ ኢኻ ንምሳኻ ኢኒ ስልኪ ዋ። ኣታ ናበይ ኢኻ ምሳይ ክኾንዋ ስልኪ ሃቦ ዲባ ሌባ። ዋይ፣ ኣታ ንመን ኢኻ ሌባ ትለኻ? ዋ፣ ንዓኻ። ሞባይል ኢልሃቦ። ዋ፣ ታውንኩም ይትባእሱ ኣለኹም። የዓበይቲ ድኹም ለይትረጋግዑ። እዚ እኮ ናይ ኢሳና ስልኪ ወሲዱ ሃቦ ኢለ ኣለኹ ሳሂብያ። ሃቦ ሌባ። ምንዳነኻ ሌባ ስልኪ ምሳኻ ኢኒ ባዕልኻ ኢኒ ሃቦ ዋይ። ተረጋግዑ ዶ ኢታኹም ኮይንኩም? እዚ ስልኪ እኮ ምሳይ እዩ፣ ባትሪ ወዲኣ ቻርጅ ክገብሮ እየ ወሲደ። ዋ፣ ተነጋጊርኩም ክትፈትሕዎ ዝትኽእል ነገርስ ንምንታይ ኢኹም ናብ ጭቕጭቕ ናብ ክርክር ትኣትዩ? እንድዐ። እሞ ስልኪ ከም ዝወሰድካ እኮ ኢና ዘይንፈልጥ ኮይና። ናብ ምፍላጥ ኢለ ምፍላጥ እኮ ኣይኮነን። ዋ፣ ነገራት እኮ ብክርክር ብጭቕጭቕ ኣይፍታሕን። ተረዳዲእኹም ተነጋጊርኩም ለይትፈትሕዎ። ኦ፣ ትኽክል። ሕዚ ለክልቴኹም ተዓረቑ። ዓበይቲ ኢኹም። ተነጋጊርካ ዝፍታሕ ነገር ናብ ጭቕጭቕ ኣይትእተዩ። ጭሒምኹም ገለስ። ሰላም ተባሃሉስ። ዋው፣ ኣነ ኸስ ሃምዘይ ጽቡቕ ነይረ። ማርያም፣ ቃል ኾን ፋውል ክፉ ቢጊ ኢለ ነይረ። ዳርክ ሂውመር እንዲና ቢጊ ቀልታት ድርቲ ማይ እንዲ ኹሉ። ሃማይ ጽብ ነይረ ቃ። ኣብ መድረሻ ስለኾነ ገብር ኢለ ነይራ። ሓቂና፣ ለይምርድዳእ እዩ። ላብዚ ዓድና ትሪኦ ኮነታት ኣትያቱኒ፣ ኣቲና እኔናና። ደቂ ዓበይቲ ብተኻለኩም መጠን ንኾን ነገር ማ። ርግዕ ኢልኩም ንምሕሳብ ሞክሩ። እንታይ ዝበሃል እኒኦ ኳስ? ዝኾነ ሰብ ተተናጊርካስ ወዲያ ንመልሲ ኣይትሃቦ። 2 ሰከንድ ዝኣክል ኳስ ምሕሳብ ሞክሩ ኢሉልና። ሕሰብ ኢልካ ኢኻ መልሲ ትህበኒ። እሱ ደቂ ዓበይቲ፣ ዘብሽሮ ተፈጢሩ ኣሎ እንታይ እዩ? እዛ ምስሊ ትሪኦ ኣለኹም ሓፍትና፣ ብጣዕሚ ዝገርም። ሰለስተ ማናቱ ቆልዑ ብሓደ ሻዕ ወሊዳ እኒኣ። እቲ ፍጻመ ኣብ ሆስፒታል ስሑል ሽረ ሰራሕተኛ እቲ ሆስፒታል ዝኾነት ነርስ ሲስተር ምጽላል ኣሰፋ ሰለስተ ደቂ ኣንስትዮ ዕሸላት ብሰላም ተገላጊላ። ኩነታት ጥዕና እተን ህጻናት ኣዲኣንን ኣብ ጽቡቕ ኩነታት ጥዕና ይርከባ። እቲ ሆስፒታል ምስ ዶክተር ዊዝ ኣፍሪካ፣ ዶክተር ዊዝ ኣፍሪካ ብምትሕብባር ብዝገበሮ ደገፍ እተን ህጻናት ዘመናዊ ናይ መደቀስን ክንክንን መሳርሕታት ይርከባ ኣለዋ። ኣብ ጽቡቕ ኩነታት እየን ንግንያ። ታሪኽ ወላዲ ሲስተር ምጽላል ቅድሚ ሕጂ እውን ክልተ ማናቱ ቅድሚ ሕጂ እውን ክልተ ማናቱ፣ ቅድሚ ሕጂ እውን ክልተ ማናቱ ጠቕላላ ሓሙሽተ፣ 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 ጠቕላላ ሓሙሽተ፣ ሓሙሽተ ማናቱ ነይዋ። ቅድሚ ሕጂ እውን ክልተ ማናቱ ኣወዳት ወሊዳ ከም ዝነበረት ተገሊጹ ኣሎ። ጻውዒት ሓገዝ ርክብ ህዝቢ እቲ ሆስፒታል ከም ዝበሎ፣ እተን ህጻናት ንምዕባይ ናብራ ሎሚ ከቢድ ብምዃኑ መሳርሕታት ካልኦትን ሰባትን ንሲስተር ምጽላል ብዝተፈላለየ መንገድታት ብሞራልን ክድግፍዋን ጻውዒት ኣቕሪቡ ኣሎ። ዕለት 25 መጋቢት 2018 ዓመተ ምህረት። ሀ? ንዚ የለ ደቂ ዓበይቲ። እዚ ነገርሲ ብጽቡቕ ዲኹም ብሕማቕ ትሪኦ፣ ብበረከት ዲኹም ብሕማቕ ትሪኦ ኣለኹም ንዚ እዩ። ምጽላል ሓፍትና እንኳዕ ማርያም ገላገለትኪ፣ እንኳዕ ብሰላም ሰለስተ ቆልዑ ገላገለትኪ። ና ደቂ ክፈል ችግር የለን። ክፈሎ ኢኻ። ወደይ ክፈል። እና ደቂ ዓበይቲ፣ እዛ ሓፍትና እዚኣ ኣብ ከተማ ሽረ ዶክተር ና ሆስፒታል ሽሕር ሽረ እያ እና ቅድሚ ሕዚ ክልተ መናቱ ቆልዑ ወልዳ ነይራ። ሕዚ ድማ ሰለስተ ደቂ ኣንስትዮ መናቱ ቆልዑ ትወልዳ እያ። ብጠቕላላ ሓሙሽተ መናቱ ቆልዑት ነይዋና። ትሕግዙዋ ትደልዩ ሰባት ሃሊኹም ድማ ንምፅላል ሓፍትና ሓግዙዋ ኢኹምና። እዚ ናብራ እዚ ሓሙሽተ መናቱ ምውላድ ኣብዚ ሕዚ ሰዓት ማለት ብጣዕሚ ከቢድ እዩ እና ብሓደ ወገን ድማ፣ ውላድ ስኢኖም ብዙሓት ሃፍቲ ምስ ቆርሾም መኻናት እኒአው። ውላድ ጸጋ ኢና። ጽላል ሓፍትና እንኳዕ ማርያም ገላገለትክና። ደቅኺ ብሰላም ክዓብልኺ ድማ ተስፋ ይገብር። ደቂ ዓበይቲ፣ ሎማዓንቲ ቪድዮና እዚ መስል ፕሮግራም ፍትኹም ተስፋ ይገብር። ሰብስክራይብ፣ ላይክ ገይርኩም ደቂ ዓበይቲ፣ ቀጻሊ ቪድዮ ሽካን ንገን ለለኹም ይመቸው። ይመቸው።